ሰላም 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 ፋሚሊ፣ እንታይ ኢና ንሰምዕ ዘለና? ሎም ዕለት ኣዝዮም ዘገረሙ ዜናታት እናወፁ እዮም ዘለዉ። ካብኣቶም ድማ ዘሕጉዝ ዜና ሒዘ እየ መፅየ ዘለኹ። ተኸታቲልኩሞ ትኾኑ ኢኹም፣ ብዙሕ ሰብ እዩ ተኸታቲልዎ። ናይዞም ክልተ መንእሰያት ኣሕዋትና ዮናስ ሓጎስ፣ ዓወት ተኽላይ ዝበሃሉ ሕጂ ኣብ ብጣዕሚ የቐኒለይ ዳንኤል ሓወይ፣ ኣወል እውን ብጣዕሚ የቐኒለይ። ንስኻ ምስ ኣራኸብካኒ ብጣዕሚ ቅንዕና ዘለዎ መፍትሒ ሂቡኒ። ዓዶም እዩ ክመፁ ይኽእሉ እዮም። እስኺ ኣብ ዝጠዓመኪ ግዜ፣ ንሳቶም ኣብ ዝጠዓሞም ግዜ። ኣብ 3 መዓልቲ፣ 4 መዓልቲ ቢልኪ ቅልጡፍ ድሓተይ። ውይ። ሕጂ እውን እዚ ብገለ ውልቀ ሰባት ጨወይቲ ኣብ ልዕሊ መንእሰያት ኤርትራ ዝወርድ ዘሎ ስቅያትን መግረፍትን። እዚኦምን ካልኦትን ብሰፊሑ ኣብዚ መደብ እዚ ክንከታተል ኢና። ንስኹም ድማ ነታ ቻነል ሰብስክራይብ፣ ነታ ቪድዮ ድማ ላይክ ብምግባር ናይ ሳሚ ሪኣክት ዩቲዩብ ቻነል ቤተሰብ ክትኾኑ ኣዝየ እየ ዝላቦ ማለት እዩ። ኩለኹም ላይክ ናገርና እቲ ቻነል እቲ ቪድዮ ሞቅሞቅ ነብሎ ቤተሰብ፣ ኩላትና ላይክ ናገርና ንጀምሮ። ላፍቲ ፈላማይ ዝኾነ ቪድዮና ንቐጽል። ኮይኑ እዋኑ ሰመላ ብኣኹ ኮይኑ ኣሎ በላ ኣኺልክኒ ዘይከኣል ሓላል ሓላል ያ ሓላል ሽታኺ ሽታ ንናይ ደሚ ተብልኒ ኣለኺ ዝቡ ስእሊ ኮይነ ደሪቐልኪ ስድንን ድንን የድንን ጥዕምቲ ኸመ ዘይትምነዊ ልበይ ጌርክዮ ገዲፉኒ መሻረዊ ለባም ውርጃ ዘለላ ኮይኒ ክሕልወክስ ከይወስድኹለይ ከፊኡኒ ላላሎ። እሺ ቤተሰብ፣ ከም ፈለም ፕሮግራምና እስታ ዘላ ሓንቲ ቪድዮ ንከታተል። ንሰብ ልዕሊ እቲ ክፈልጠካ ዝግብኦ ንክፈልጠካ ዕድል ዘይምሃብ። ንመን? ንኣብነት ነቲ ናትካ ሰብ፣ ንስድራ ቤትካ ፈቲኻ ከይፈተኻ ይፈልጡኻ እዮም፣ መሓዙትካ ከዓ ዝተፈላለዩ ኣለዉ። ካልእ ግን ሓደ ሰብ ቀሪብኒ ኢልካ ሙሉእ ናትካ ኣክሰስ ወይ ድማ ብዛዕባ ኩሉ ህይወትካ እንድሕር ትነግሮ ሃሊኻ፣ ርግፀኛ ኣብ ገለ መዓልቲ ብዛዕባ እቲ ዝተዛረብካሉ ቃላት ተመሊሱ ንዓኻ ክሕርቐካ ወይ ኣብ ሕማቕ ስምዒት ከብፅሓካ ወይ ከዓ ጣዕሳታት ክፈጥረልካ ይኽእል እዩ። ስለዚ ንሰባት መጠንቲ ዝግብኦም ነገር ኣፍልጦ ወይ ድማ ኣክሰስ ኣብ ህይወትና ተሃብናዮም ተመራፂ ይኸውን። ንዝመፀካ ሰብ ብሓፈሻ ታሪኽካ ዘይምንጋር ማለት እዩ። ገለ ሰባት ጨኪንካ ዘይትኽእሎ ዝመስሎም ኣለዉ። ጨኪንካ ከም ትኽእሎ ክተርእዮም ክትክእል ኣለካ። ለውሃትካ ድኽመት ዝመስሎም ሰባት ስለ ዘለዉ፣ ነቲ ናትካ ሰይጣን ኣደቅሶ እምበር ኣይትቕተሎ። ናይ ኣሜሪካ ነፋሪት እታ ንኹሎም ዲክታተራት ተዘርጦም ዘላ ቡምባ ኣብ ርእስኻ ክሳብ ትድርብየልካ ዘይትረአ ነፋሪት፣ ኣሜሪካውያን እታ ዘይትረአ ኣራዊት ኢሎም ዝጽውዕዋ፣ ንሓንሳብ ከኣ መንፈሳዊት ነፋሪት ኢሎም ዝጽውዕዋ፣ ኣዝዮም ዝምክሑላ ነፋሪት፣ ብዛዕባኣ ገለ ክብለኩም እየ። እዛ ብዙሕ ሳጓ ዘለዋ ነፋሪት B-2 ስፕሪት ተባሂላ ትጽዋዕ። ሓንቲ ካብተን ክሳብ ሕጂ ዝተሰርሓ፣ ካብተን ምዕቡላትን ምስጢራውያን ነፈርቲ እያ። ንሓንቲ B-2 ስፕሪት ከባቢ 2 ቢልዮን ወጻኢ ዝግበረላ ኮይኑ፣ ኣብዚ ዓለምና 20 ጥራይ እየን ኣብ ኣገልግሎት ዝርከባ። ናይዛ B-2 ስፕሪት ተፈራሂት ዝገብራ እቲ ዘገርም ነገር እንተሃልዩ፣ እዛ ነፋሪት እዚኣ ኣዝያ ዓባይ ክንሳ ብራዳር ክትረአ ኣይትኽእልን። እቲ ንዓለም ክሳብ ሕጂ ምስጢር ኮይንዋ ዘሎ ተኣምራታዊ ነገር ናይዛ ነፋሪት እዚኣ እንታይ እዩ? ብራዳር ክትረአ ዘይትኽእል ምዃና እዩ። ነዚኣ ክርእይዋ ምስ ዝፍትኑ ዑፍ ኮይና እያ ትረኣዮም። እዚ እቲ ቀንዲ ምስጢር ናይዛ ኣየር ተፈራሂት ዝገብራ። በዚ ምኽንያት ኣሜሪካውያን ንB-2 ስፕሪት ዘይትረአ ኣራዊት ኢሎም ዝጽውዕዋ። እዛ ነፋሪት እዚኣ ከም ትዝክርዋ ኣብ 2001 ኣብ ኣፍጋኒስታን ዕላማታት ናይ ቦምባ ንምድብዳብ ን44 ሰዓታት ተጓዒዛ። ኣብ ታሪኽ እቲ ዝነውሐ ናይ ውግእ በረራ ዘካየደት ክብረ ወሰን ዝሰበረት ነፋሪት እያ። እዛ ነፋሪት ልዕሊ ደበና ኣዝያ ትወጽእ ኮይና፣ ነዳዲ ምስ ትውድእ ከኣ ብኻልእ ነፋሪት እያ ኣብ ሰማይ ከላ ትመልእ። እዚ ከኣ እቲ ቀንዲ ፍሉይ ዝገብሮ። ትራምፕ ኣብዚ ሕጂ እዋን ሓንቲ ካብተን መፈራርሂ ብሒም ዝበላ ሃገራት ኮይና ትርከብ እዛ B-2 ስፕሪት። ሕጂ ንዓኹም እዩ እቲ ሕቶ፣ B-2 ስፕሪት ቻይና ኣለዋ ዶ የብላን? ኣብ ኮመንት ንዝመጽእ ተኸታተልቲ ንምዃን ከኣ ፈሎው፣ ሸር፣ ሪፖስት ከኣ በልዎ። Thank you። ካብ ዘገልገለስ ደወልደወለ እሞ እዛ ሰብ እዚኣ ኣብ ኣሜሪካ ትነብር ሓብትና እያ ማለት እዩ። ንሳ ኣብ ኤርትራ ደሴት ክትገዝእ ሓላል፣ ህዝብና ኣብ ገዛእ መሬቱ ገዛ ክሰርሕ ተኸልኪሉ ማለት እዩ። ሕጂ እዚ እዩ ዘሎ እቲ ናይ ኤርትራ ነገር ርእስኻ ዝሕመካ ማለት እዩ። እቲ ተጋዳላይ ተባሂሉ፣ እቲ ወተሃደር ተባሂሉ ገንዘብ ረኺቡ ኣብ ገዝኡ ክሰርሕ ተኸልኪሉ፣ ኣብታ ገዝኡ፣ ኣብታ መሬቱ ገዛ ክሰርሕ፣ ንእሽተይ መረባዕ ክሰርሕ ተኸልኪሉ። ንሳ በዓልቲ ገንዘብ ስለ ዝኾነት መዋእላ ኣብ ኣሜሪካ ነይራ ትሰትን ገለመለን ሓንቲ ሰታይ መጽያ ኣብ ኤርትራ ግን ደሴት ክትገዝእ። ከመይ ጌርካ? ብምንታይ? ሓውና ቀቲሎሞ። ሓውና እዩ፣ ወዲ ዓድና፣ መተዓቢትና ረእይዎ፣ መተዓቢትና፣ መተዓቢትና፣ ከመይ ዝበለ መተዓቢትና። እዚ መይቱ ኢልና እኮ ኩላ ህዝቢ እኮ ምወፀት፣ ኣብ ኤሮጳ ምወፀት፣ ተረዳእን? ሰላማዊ ሰልፊ ንገረት፣ ምሽ ኣብ ኤርትራ ተለቀ፣ ሰላማዊ ሰልፊ ትገብር ኣብ ኤሮጳ ኮንካ እውን፣ ተረዳእን? ሰላማዊ ሰልፊ ትገብር። ህፃን እዩ፣ ይምዝገብ። እዚ ከዓ ኣብ ሕጊ፣ ተረዳእካን? እዚ ሰብ ከም ዝቀተልዎ እዚ ኣብ ሕጊ ከም ዝምዝገብ፣ ከም ቀታሊኡስ ክመፅእ ኣለዎ። ድሕሪ ወላ ቤት ፍርዲ እቲ መንግስቲ ወላ ወሪዱሲ ቀታሊ ናይዚ ቆልዓሲ ክመፅእ ኣለዎ ኢልካሲ፣ ተረዲኻን? ክስታይ ኬዝ ክትእትወሉ እዩ ዝግብኦ እዚ ህዝቢ እዚ። ዘሕጉዝ ዜና ሒዘ እየ መፅየ ዘለኹ። ተኸታቲልኩሞ ሰውን ኢኹም፣ ብዙሕ ሰብ እዩ ተኸታቲልዎ። ናይዞም ክልተ መንእሰያት ኣሕዋትና ዮናስ ሓጎስ፣ ዓወት ተኽላይ ዝበሃሉ፣ ሕጂ ኣብ ትግራይ ኣለዉ፣ ኣብ መቐለ። ድሌቶም ካብ ኤርትራ እዮም መፂኦም፣ ክምለሱ፣ ንኣስመራ ክምለሱ፣ ናብቲ ዝፈልጥዎ ዓዲ፣ ብጀክኡ ካልእ ዓዲ ዘይፈልጥዎ፣ ናይ ብሓቂ ናብ ወለዶም፣ ናብ ቤተሰቦም ክምለሱ ከም ደልዩ እዮም ሓቢሮም። እሞ ሕጂ እቲ ልብኻ ትትንክፍ ቃለ መጠይቕ ዝገበርዎ፣ እቲ ዘጋጠሞም ሽግርን እታ ሓንቲ ደልይዋ ኸዓ ንዓዶም ክምለሱ ምድላዮም እዩ ማለት እዩ። ስለዚ በዚ ኣጋጣሚ እዚ ኣነ እውን በቲ ተገበረ ሓበሬታ፣ ቀንዲ ብዓብዩ ሶሎ ሚድያ thank you፣ እሱ እዩ ነዛ ነገር ድፍኣላ ኢሉ ኣራኺብኒ ምስ ናይል ሚድያ። ናይል ሓፍትና ከኣ እዛ ናይ ናይል ተካይድ ንሳታ ኢንተርቪው ደግበረቶም ማለት እዩ። ምስኣ እውን ተራኺበ ጸኒሐ፣ ንእሽተይ ቪድዮ ክትርእይዎ ኢኹም። ድኾን መጀመርያ ንዓኻ ብጣዕሚ የቐንየለይ፣ ዳንኤል ሓወይ፣ ኣወል እውን ብጣዕሚ የቐንየለይ። ንስኻ ምስ ኣራኸብካኒ ብጣዕሚ ቅንዕና ዘለዎ መልሲ ሂቡኒ። ዓዶም እዩ፣ ክመፁ ይኽእሉ እዮም። እስኺ ኣብ ዝጠዓመኪ ግዜ፣ ንሳቶም ኣብ ዝጠዓሞም ግዜ ክመፁ ይኽእሉ እዮም፣ ዓዶም እዩ ኢሉኒ። ዳንኤል፣ እቶም ቆልዑ እውን ቪድዮ ርኢኻዮም ኢኻ፣ ዓወትን ዮናስን። ምንም ዓይነት ካሊእ ድሌት የብሎምን። በቃ ንሕና ተወሊድና ዝዓበናሉ ኣብ ኤርትራ ኣብ ኣስመራ እዩ፣ ዓድና እዩ፣ ክንኣቱ ንደሊ ኢና እዮም ኢሎምና። ብትክክል እቲ ሰላም ዝበሃል ነገር፣ እቲ ዝተጀመረ ነገር ኣብ ባይታ ከም ዝወረደ ዘርእየካ ነገር እዩ። እዚ ምንም ዓይነት ካሊእ ትርጉም የብሉን። በቃ ሰላም ከም ዘላ ብተግባር ዘረጋገፀ ነገር እዩ። ኣነ ንኣወል ብስልኪ ረኪበዮ ኣለኹ። ብጣዕሚ ደስ ኢሉኒ ኣሎ። ብጣዕሚ የቐንየለይ። እዞም ኣሕዋትና ድማ ክምለሱ ከለዉ ድማ ብደንቢ ጌርና ፓርት 2 ድማ ኣብ ኣስመራ ንሰርሓ ንኸውን ኣምላክ ተፈቒዱ። በቃ ጽብቕቲ። ሕጂ ኣብኣ ከለኺ ንዮናስን ዓወትን ካብ ምሳኺ ኣለዉ እሞ፣ ሓንቲ ሓንቲ ቃል ክብሎም እሞ፣ ዮናስ ክጅምር። መርሓባ ዮናስ። ነዚ ሓብተይ ይዕዝብኒ ክመውት ኣለኹ። እዋይ፣ እቶም ዝለእኹለይ ቀልጢፍኪ ንገርዮም። እሺ፣ ቀልጢፍኪ ንገርዮም። ኣብ ሰለስተ መዓልቲ፣ ኣርባዕተ መዓልቲ ቢልኪ ቀልጥፍ ሓብተይ። እውይ። ኣራይ፣ ኣራይ፣ ብርኽቲ ሓብተይ። እዋይ፣ ርድእኒ በጃኺ፣ ህይወት ዓድጊ። ህይወት ዓድጊ። ተዛረብዮም ነቶም ቤተሰብ ኩሎም፣ ኩሎም ስድራ። ኩሎም ንገዛና፣ ኩሎም ስድራ ዝበሃሉ፣ ኩሎም ስድራ። ገዛና እንዳ ሓደራ፣ ሓደራ። ማና፣ ማና፣ ማና ሓወይ ይርዳእኒ በልዮ። ማና ሓወይ ይርዳእኒ በልዮ። ማና ሓወይ ይርዳእኒ በልዮ። ማና ሓወይ ይርዳእኒ በልዮ። ኩሎም ስድራ ቤት፣ ኩሎም። ዋይ ርድኒ። ርድኒ ብርኽቲ ሓፍተይ፣ ህይወት ዓድጊ። ህይወት ዓድጊ ብርኽቲ ሓፍተይ። ህይወት ዓድጊ። እዚ ሓው ኣነ ኣይፈልጥን እዩ፣ ግን እዚ ሕጂ ኣብ ትግራይ ዝግበር ዘሎ ካብ ኩልና ዝሰሓት ነገር ኣይኮነን። ኩልና ንሰምዖን ንርእዮን ዘለና ነገር እዩ። ቅድሚ ሕጂ ህዝቢ ትግራይ እንዳተሰቃየ ከሎ፣ መከራ እንዳወረዶ ከሎ፣ ዓገብ ክንብል 24 ሰዓት ንወፅእ ነርና። ሕጂ እውን እዚ ብገለ ውልቀ ሰባት ጨወይቲ ኣብ ልዕሊ መንእሰያት ኤርትራ ዝወርድ ዘሎ ስቅያትን መግረፍትን ብግዚኡ መንግስቲ ኣሎ እንተኮይኑ ሓላፍነት ወሲዱ፣ እንተዘይኮይኑ ከዓኒ ህዝቢ እቲ ከባቢ ሓላፍነት ወሲዱ ነዞም ዓመፅትን ነዞም ጨወይትን እዚኣቶም ኣብ ሕጊ ከቕርቦምን ሓላፍነት ወሲዱ ኣከባቢኡ ክቆፃፀርን ህፁፅ ፃውዒት ንግበር። ምኽንያቱ እዚ እንድሕር ደኣ ዘይገይሩ ሕጂ ብኣግኡ ነዚ ነገር እዚ ደው እንተዘይሉን እዞም ጨወይቲ እዚኣቶም ኣብ ሕጊ ቀሪቦም ፍርዶም እንተዘይረኺቦምን ፅባሕ ንግሆ ኣብ መንጎ እዚ ክልተ ህዝቢ ዝወርድ ሓደገኛ ዝኾነ ናይ ግርጭትን ደም ምፍሳስን ነገራት የስዕብ ስለ ዝኾነ ብሕጁ ናብ ካልእ ከይከደ ከሎ ፕሊስ እቲ ህዝቢ ቀዳምነት ነበርቲ እቲ ከባቢ ሓላፍነት ክወስዱ፣ ከምኡ እውን ዘመሓድር ኣካል እንተልዩ ኮይኑ ብምሉእ ሓላፍነት ወሲዱ ነዚ ነገር እዚኦም ነዞም ከም ዝገብሩ ዘለዉ ጨወይቲ ኣብ ሕጊ ከቕርቦም ፃውዒት ንገብር ኣለና። እዚ ሸር ንግበሮ፣ ኩሉ ሰብ ስጋብቲ ዝብፃሕ ክበፅሕ ክኽእል ኣለዎ። ምኽንያቱ ከምዚ ኢልካ ዝኽየድ ኣይኮነን። ንፅባሕ ንግሆ ዋጋ ዘኽፍል ስለ ዝኾነ፣ ስለዚ ኣብ መንጎ እዚ ክልተ ህዝቢ ዋጋ ከይክፈል ሕጂ እውን ዳግማይ ሕማቕ ዋጋ ከይንኸፍል ሓደራኹም፣ እዚ ነገር እዚ ደው ምእንቲ ክብል ህዝቢ ሓላፍነት ወሲዱ ኣብ ዝብጻሕ ከብጽሖ ደው ከብሎ ጥርዓን ንግበር። ንስኻሲ ዳይቆን ኢኻ ኔርካ ኢኻ ትብል ኔርካ። ዳይቆን ከምዚ ኣይኮነ፣ ኣረኖ ቃል ኣምላኽ ዝፈልጥ ከምዚ ይኮነን። ተዋሃልደ ኢኻ ትብል ኔርካ፣ ተዋሃልደ ኦርቶዶክስ ትብል ኔርካ። ግን በጃኻ ማዕተብ ግበር እንተበልካስ ማዕተብ ኣይገብርን እየ። ኣብ ናይ ጀሆቫ ዊትነስ ድየ ክመሃር እየ ዶ ኣብ ጀሆቫ ዊትነስ ክንመርዖ ዲና እንታይ ኢኻ ትብል? ብዙሕ ኢኻ ትብል ኔርካ። እንታይ እሞ ፈሊጠ ኣነ? ሕጂ ግን ይልምነካ ኣለኹ። ይልምነካ ዘይኮንኩስ ኣይልምነካን እየ። ግን ከም ሰብ ንሰብ I don't know እንታይ ከም ትገብር ኣይርዳእካን እዩ። ሕጂ ካብ ኩሉ ኡፍ ኢለ ካውፅኦ ክኢለ፣ ግን ከምኡ ኣይገብርን እየ። ማለትሲ ስድራኻ ሪኤ፣ ኣሕዋትካ ሪኤ፣ ፋሚሊኻ ሪኤ፣ መሓዙትካ ሪኤ ሲ ከምዚ ንዖም እየ፣ I feel bad for them፣ ተረዲእካ? ንዖም እየ ዝሪኦም ዘለኹ እምበር ክንደይ ክንደይ ምስ በልኩ። ሕጂ በጃኻ ዝሓወይ እቲ ቪድዮ ናተይ ኣውፃዮ። ከምዚ ኣነ ክሬዚ ደየ ሰባት መንታል ኣብቲ ኮመንት ሲ ሓንቲ እንታይ ድዩ ገሪምኒ፣ ኣብቲ ኮመንት ምስ ረኣኹስ እዛ ቆልዓ ሲ ንምንታይ ትኣምንዋ? ነቦኣ ከምዚ ዝበለት፣ ንከምዚ ከም ዝበለት ዶ ከምዚ ዝበለት ዝተዛረበት ኢሉስ እታ ቪድዮ እታ ኮመንት ሲ ላይክ ጌርካያ፣ ኣብዚ ኸርኤ ላይክ ጌርካ ንምንታይ ከምኡ ትገብር? ማለት ትፈልጥ ኢኻ እቲ ውሽጢ ኩሉ እንታይ ከም ዝኾነ። ክበኪ ከለኹ ኣብ ሆስፒታል ኡይ ክብል ከለኹ ገለሲ እስኻ እንዲኻ ኔርካ፣ እስኻ እንዲኻ ትብል ኔርካ፣ እስኻ እንዲኻ ኔርካ። ሕጅስ ንምንታይ ኢኻ ተመሊስካ? እቲ ናይ ቀደም ሰባት ዘይፈልጥዎ፣ እቲ ፍሉይ ዘይፈልጥዎስ ንከምኡ ጌርካ ንኣድቫንቴጅ። ሕጅስ ፌመስ ኮንካ ዲኻ፣ ፌመስ ዲኻ ክትኮን ደሊኻ ጉዳይ ኣይኮነን፣ ግን ከም ሰብ ንሰብ በጃኻ ግደፍ ይብለካ ኣለኹ። ሽመይ ሕጅስ ይኣኽለካ። ደስ በለካ ግበር፣ ደስ በለካ ፖስት ግበር፣ ደስ በለካ ጓላት ፍቶ፣ ጉዳየይ ኣይኮነን። That is your business። ግን ካብዚኣ በጃኻ፣ ካብዚኣ ዕለት 26 ክንደይ እሞ ግረፈኒ፣ በቃ ይኣኽለኒ። ሽመይ ብሽመይሲ ይኣኽለኒ። ፌመስ ክትኮን ደሊኻ I don't know። ይኣኽለካ ዶ? 7500 በፂሕኻ ኣይኣኽለካ? ካብዚ ንላዕሊ እንታይ ኢኻ ደሊኻ? ብናትካ ማይንድ፣ ብናትካ ብሬን ዘይትሰርሕ፣ ብናትካ ቪድዮታት ዘይትሰርሕ። ኣነ ክሕግዘካ ኢለ ዝኽእሎ ፖስት ዝገበርኩ ትፈልጥ ኢኻ እቲ ሓቂ። ሕጅስ ንምንታይ ኢኻ ተመሊስካ ከምዚ ኣነ ፀለልቲ ድያ ከምዚ ከምኡ ክሳይ ክትገብር ትደሊ? በጃኻ ዝሓወይ። ሓወይ ዲኻ ከማን? ከምዚ ሓወይ የብለይን፣ ሶሪ። በጃኻ ዩኤል ግደፍ፣ ይኣኽለካ፣ ኣይኣኽለካ? በጃኻ ብኣምላኽ ይብለካ ኣለኹ። ዳይቆን ማሽ ኔርካ፣ ቃል ኣምላኽ ማሽ ትፈልጥ ኢኻ ኔርካ። በጃኻ ስታፕ። ቤተሰብ ያው ሎማዓንቲ ዝሓዝኩም ቪድዮታት እዚኦም ይመስሉ ነይሮም። ከም ዝፈትኹም ተስፋ ይገብር። ኩልኹም ድማ ላይክ፣ ሼር፣ ሰብስክራይብ ብምግባር ናይ ሳሚ ሪያክት ሓደሽቲ ሓደሽቲ ቪድዮታት ከየምልጠኩም ምእንታን ሰብስክራይብ ገይርኩም ጽንሑ ኢኹም። ምእንታን ኖቲፊኬሽን ክመጸኩም ማለት እዩ። ሎማዓንቲ ዝሓዝኩም ቪድዮታት ግን እዚኦም ይመስሉ ነይሮም። ኣብ ዝቕጽል ሰላም የጋንየና።